ሰማዕታትን ጸሎት ኣይትፈለየና። ከም ዑደተ ሆሳዕናኻ ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወዲያቆናት ጡራን ሳሪ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ድልዋነ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጐይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣሎና። ኦ ጐይታና እግዚኣብሔር ኩሉ እትሕዝ ኣቦን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና። ስለ ዝሰወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጐይታ ይቕረ በለልና፣ ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዕዓል ጸላእን ኦ ጐይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን የሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ጸቢብካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ንይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ ትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጐይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ የብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣራሒ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ ልምኖ። ኦ እግዚኣብሔር፣ ካብ ዓሙቕ ናባኻ ኣእወኹ። ጐይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋታት ወጋሕታ ዝጽበዩ ሓለውቲ፣ ሓለፋታት ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ወእግዚኣብሔር ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ፣ ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ፣ ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ፣ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ንኣዒንተይ ድቃስ፣ ንኸበሮ ዓይነይ እውን ሰለምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ ብዛዕባ ኣብ ኤፍሬታ ሰማዕና፣ ኣብ መሮር ያዒር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻ ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዙፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተ ሃለወ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ። ብሂገያ እየ እሞ፣ ኣብዚኣ ክገብር እየ። ንሲሳያ ኣጸቢቐ ክባርኾ፣ ንድኻታት እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ። ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ። ንቕቡኦይ መብራህቲ ኣዳለኹ። ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እየ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለምን ኣዚዙ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 137። እንሆ ኣቱም ብለይቲ ኣብ ቤት እግዚኣብሔር ትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። By the rivers of Babylon, there we sat and wept when we remembered Zion. We hung our harps on the willows in the midst of it. For there those who had taken us captive asked of us the words of a song, and those who had carried us away asked a hymn, saying, "Sing us one of the songs of Zion." How will we sing the Lord's song in a strange land if I forget you, O Jerusalem? I shall forget my right hand. My tongue shall cling to my throat if I did not remember you, if I did not prefer Jerusalem as the head of my joy. Remember, O Lord, the children of Edom in the day of Jerusalem, who said, "Tear it down, tear it down," even though its foundations wrecked, daughter of Babylon. Blessed is he who will reward you with the reward you have given us. Blessed is he who will seize and bury your infants by the rock. Alleluia. This one. The microphone. Yeah. I will give thanks to you, O Lord, with my whole heart, for you have heard all the word of my mouth. Before the angels I will chant to you. I worship toward your holy temple and give thanks to your name on account of your mercy and your truth. For you have magnified your holy name above all. The day in which I call upon you, hear me speedily. You shall exceedingly look upon my soul with power. Let all the kings of the earth, O Lord, give thanks to you, for they have heard all the words of your mouth. And let them sing in the ways of the Lord, for the great is the glory of God. The Lord is high, and he regards lowly, and he knows the existing things from afar. If I walk in the mindset of affliction, you shall revive me. You have stretched forth your hands against the wrath of enemies, and your right hand has saved me. O Lord, you shall reward on my behalf your mercy. O Lord, endure forever. Do not overlook the works of your hand. Alleluia. ኣሜን። ሃሌሉያ። ዶክተር፣ ኖ፣ 141 ነበር። 141። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጻኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፈር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲኤን ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነውን ከምቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ ይዘልፈኒ። ዘይቲ ርእሲ እዩ ርእሰይ ኣይድዮ፣ ጸሎተይ ግና ብእከዮም እዩ። ፍርድታቶም ብገደል ምስ ጸደፈ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝተልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ዎ እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ነፍሰይ ኣይትኽዓዋ። ካብቲ ዝጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ዝሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር እእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓሃየ ኣብ ቅድሚኡ እኹዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መንገዲ መፈንጥራ ሓብኡለይ። ኣብ የማን ጥምት እሞ ርአ፣ ዝፈልጠኒ የልቦን፣ መዕቆቢ ሰኣንኩ። ንነፍሰይ ግዲ ዝገብረላ የልቦን። ዎ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ። ሓይሎምኒ እዮም እሞ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውፅኣያ። ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወፅእ፣ ናብ መሬት ይምለስ። በታ መዓልቲ እቲኣ ሓቐንኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘለዉ ኩሉ ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቍቦም፣ እግዚኣብሔር ንዘኽታማትን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ኦ ጽዮን ኣምላኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽ ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ። ሃይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጐልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ፣ ንጸጋኡን ዝጽበዩ ይሕጎስ። መሃርሃር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም ንእግዚኣብሔር ኣመስግኒ። ዎ ጽዮን ንኣምላክኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዮ። ንበረድ ከም ጸምሪ ይህብ፣ ንኣሳህታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ከኣ ኣይፈለጡን። ሃሌሉያ። ኣሜን። ሃሌሉያ። ከመይ ኣቦና። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ብዘለኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጓዝን ጐራዝትን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን። Behold, I am stand before the just judge, terrified and trembling because of many sins. For a life spent in pleasure deserves condemnation, but repent, O my soul, so long as you dwell on earth. For inside the grave, dust does not praise, and in death no one remembers, neither in Hades does anyone give thanks. Therefore, arise from the slumber of laziness and entreat the Savior, repeating and saying, "God, have mercy on me and save me." Glory be to the Father, and the Son, and to the Holy Spirit. If life were everlasting and the Word ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you are lying on the bed of sins, neglecting and disciplining the flesh? O Christ our God, before your awesome seat of judgment I am terrified, and before your council of judgment I submit, and from the light of your divine radiance I tremble. I, the wretched and defiled, who lies on my bed, neglecting in my life, but I take examples of the publican, beating my chest and saying, "O God, forgive me and have mercy on me, a sinner." ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎተ ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ጸሎት ይቕጽል። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ ምሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋል ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋና፣ ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። Hail to you, we ask you, O Saint, full of glory, the ever Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin, who bore for us the true light, Christ our God. Ask the Lord on our behalf, that he may have mercy on our souls and forgive us our sins. O Virgin Mary, the Holy Theotokos, the trusted advocate of the human race, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, you bore for us Emmanuel. We ask you, remember us, our trusted advocate, before our Lord Jesus Christ, that he may forgive us our sins. Three. We exalt you, the Mother of the true light. We glorify you, O Saint, the Theotokos, for you have brought forth unto us the Savior of the whole world. He came and saved our souls. Glory be to you, our Master, our King Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity in one Godhead. We worship him, we glorify him. Lord, have mercy. Lord, have mercy. Lord, bless us. Amen. ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረኣን ዘይረኣን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ካይተፈጠረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጠረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማይ ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን እንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ሓጢኣትና ምእንቲ ክሓድገልና ምሕረት ለምንልና። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ ተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ እንተጋገየና ኸኣ ናባኻ እትመልሶ ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንድቀሰን ንደቂ ሰብ ክትከናኸነን ከተዕብን ከኣኻ ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። እዚ ኸኣ ምድሓን ንስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዙሕ ፍቕርኻ ዕረ በለልና፣ ከም ዕቤት ምሕረትካ እውን ኣበሳና ደምስስ። ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭንናቕን ብዘይ ስዕረትን ብዘይ መዕንቀፍን ሓሉ። ነእጋርና ካብ ምንድላሃጽ፣ ነዒንትና ድማ ካብ ልምዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ንዘለኣለም ዓለም። ይእዜኒ ለዓለመ ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ። መሐረነ እግዚኦ መሐንከነ እግዚኦ ተሣሃለነ። እግዚኦ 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 መሐረነ እግዚኦ መሐንከነ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰብእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተምርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከም ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጽፈፍከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸውዑከ መታሕትከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ። አምላክነ ወመድኃኒነ ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአጸሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ተሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተዐገሥከ ቅትለተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወደዩከ ውስተ ዝብእ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘትኰንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያምሃ በቃለ ስብሐት ጸውዑ ቁሙ። ወአጽምዑ ተአምረ ድንግል ከመ ትስምዑ። ጸለዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት ማርያም። ቡርክት አንቲ ማርያም። ሠናይተ አንቲ ማርያም ወቡሩክ ፍሬ ከርሥኪ። መድኃኔ ኵሉ ዓለም። ኤሎሄ ኤሎሄ ዛመ ትቤ በጸዳልከ ተማኅፀነ መድኃኔ ስምዓነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። ረዳኢ በጊዜ ምንዳቤ ወሐዘን። እስመ ዘእንበሌከ ባዕደ ኢነአምር። ለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰምዕ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘክረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘክረነ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘክረነ በሣህልከ። ለከ ንፌኑ ስብሐተ ወለከ ናርኅብ። መሃረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ ደምስስ አበሳነ። ወፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለ አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ ከሃሊ ዘውስተ አድኅን። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአብሔር። እግዚአ ኩሉ። ሃሌሉያ፣ ሃሌ፣ ሃሌ። ወይእዜኒ መኑ ተስፋየ። ኣኮ እግዚአብሔር ውስተ እዴከ እግዚኦ ኣማሐፅን ነፍስየ። ኣበ ኣምላከ ምሕረት ኣማሐፅን ነፍስየ። ኣበ ንጉሠ ስብሐት። ኣማሐፅን ነፍስየ። ለእግዚእየ ወአምላኪየ። ኣማሐፅን ነፍስየ። ኩሉ ምግባረ እንኩይ ኣድኅና ለነፍስየ። ኣበ ኣምላከ ምሕረት። ኣማሐፅን ነፍስየ። ኣበ ንጉሠ ስብሐት። ኣማሐፅን ነፍስየ። በእግዚእየ ወአምላኪየ። ኣማሐፅን ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ኣበ ኣምላከ ምሕረት። ኣማሐፅን ነፍስየ። ኣበ ንጉሠ ስብሐት። ኣማሐፅን ነፍስየ። በእግዚእየ ወአምላኪየ። ኣማሐፅን ነፍስየ። ኩሉ ምግባረ እንኩይ ኣድኅና ለነፍስየ። ንስኣሎ፣ ንስኣሎ። ንስኣሎ። ናስተምህሮ ለአምላክነ ጻድቅ እስመ ጽድቅ ቃሉ። ለኩሉ ወአልቦ ዘይሰአኖ። አምላከ ነዳያን ዳእም ምንዱባን። ንሀቤከ ለኩሉ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሀቤከ ተማኅፀነ። ለኩሉ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡፃን። ንሀቤከ ወበከመ አዕቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ አዕቀብከነ ሰርክ ዕቀበነ እግዚኦ እምሰርክ እስከ ነግህ። አበርከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስለይ ኩሉ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ወሚጥማተከ እምኔነ። ሃሌሉያ ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ወንስግድ ኩልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አቡሃ ከመ ኩል ወኩሉ ነገራት ለዓለም ዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግል እናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት ወስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም። ሰላም አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም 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 መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። መሐረነ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት ሃዋርያት መሃረነ ክርስቶስ። በእንተ ሃዋርያት መሃረነ ክርስቶስ። በእንተ ሃዋርያት መሃረነ ክርስቶስ። በእንተ ሃዋርያት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ። ሰአሊ ለነ ማርያም ወልድኪ ሣህሎ ይክፍል ለነ። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እመ ቀጽረ እግዚኦ ምሕረተከ በላዕሌነ እግዚኦ መዓተከ እምኔነ እግዚኦ ዕቀቦሙ ለኵሎሙ ሕዝበ ክርስቲያን እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ አንጦንዮስ። እግዚኦ ለጳጳሳቲነ መቃርዮስ ወሺኖዳ። እግዚኦ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተኩም ኢልካና ኢኻ እሞ፣ ነዚ ቃል እዚ ተስፋ ጌርና ኣብ ቤትካ ተረኺብና ንልምን፣ ንምህለል፣ ንጽውዕ ኣለና እሞ ኣምላኽና ከም ቃልካ ግበረልና። ጾም እዚ እስኻ ትሪኦ፣ እስኻ ትቕበሎ ጾምን ጸሎትን ሱባኤን ግበረልና። ብሰላም ኣጀሚርካ ብሰላም ኣፈጽመና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት ምግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ፣ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ከስተስርየልና ንፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ተሰሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለዓለም ዓለም። ኣሜን። ተንስኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ዝጻወት ዝበልካ እዮም። ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ርእስየ እነ ድልዋነ ለሰሚዐ ወንጌል ቅዱስ። ለነፍሰ ጻድቅ ወይኰንን ደመ ንጹሕ ወኰነኒ እግዚኣብሔር ጸወንየ። ወይንዋ ለነፍሰ ጻድቅ ወይኰንን ደመ ንጹሐ ወኰነኒ እግዚኣብሔር ጸወንየ። ወይንዋ ለነፍሰ ጻድቅ ወይኰንን ደመ ንጹሐ ወኰነኒ እግዚኣብሔር ጸወንየ። ወይንዋ ለነፍሰ ጻድቅ ወይኰንን ደመ ንጹሐ ወኰነኒ እግዚኣብሔር ጸወንየ። ወይን ለነፍሰ ጻድቅ ወይኰንን ደመ ንጹሐ ወኰነኒ እግዚኣብሔር ጸወን። ለነፍሰ ጻድቅ ወይኰንን ደመ ንጹሐ ወኰነኒ እግዚኣብሔር ጸወን። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ሉቃስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና። ጾምና፣ ጸሎትና፣ ምህልላና፣ ሱባኤና ድማ ተቐበለልና። ተቐቢልካ ድማ መዓት ዘቑርር፣ ምሕረት ዘውርድ፣ ሓጢኣትና ደምሲሱ መወዳእታና ዘጸብቕ ግበረልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ምሳና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብስጋኺ እውን ድንግል፣ ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአውፈየነ አውፈይኩከ እኁየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ኣውሎጂክሪስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 22 ካብ ቁጽሪ 47 ክሳብ 53። ንሱ ክዛረብ ከሎ እንሆ ብዙሕ ህዝቢ መጸ። ካብቶም 12 ይሁዳ ዝበሃል ድማ ቀቅድሚኦም ይኸይድ ነበረ። ንኢየሱስ እውን ክስዕሞ ቀረበ። ኢየሱስ ድማ በል ይሁዳ፣ ንወዲ ሰብ ዶ ብምስዓም ተትሕዞ ኣለኻ በሎ። እቶም ኣማእኪሎሞ ዘለዉ ከኣ እቲ ዝኾነ ምስ ረኣዩ፣ ጎይታይ ብሰይፊ ዶ ክንወቅዕ በልዎ። ሓደ ካባታቶም ንባርያ ሊቀ ካህናት ወቂዑ የማነይቲ እዝኑ ቆረጾ። ኢየሱስ ከኣ ክሳዕ እዚ ይብጽሑ ሕደግዎም ኢሉ መለሰሎም። እዝኑ ተንኪዩን ኣሕወዮ። ኢየሱስ ነቶም ናብኡ ዝመጹ ሊቃውንቲ ካህናትን ሓላቆ ሓለውቲ ቤተ መቕደስን ዓበይትን ከም ናብ ከታሪ ዶ ኣስያፍን ኣባትርን ሒዝኩም ወጻእኹም? ኣብ ቤተ መቕደስ ኩሉ መዓልቲ ምሳኻትኩም ነይረ፣ ኣእዳውኩም እኳ ወስ ኣየበልኩምለይን። እዚኣ ግና ግዜኹምን ስልጣን ጸልማትን እያ በሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን መስዋዕት ዘሰርክ ዘነገሮም ጊዜ ንኣምላክን መድኃኒና ኢየሱስ ክርስቶስ ምድረ ትንሣኤ ሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሳለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ በዮርዳኖስ ተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ቅዱስ ዘይመውት ዘተንሥአ እሙታን ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፍየ ናይ ሰብ መድቀር ብመስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንትዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጐይታ። እዛ ኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስገኑኻ ናይ ክብሪ ምስጋና ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንወድሰካ። እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎም ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም ንንጹሃን ማደርያኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራድ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽላ ቤተ ክርስቲያን ቁን መርሃ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና፣ ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኩሉ ዘቕረብናዮ ንስኻ ስምዓና፣ ጾምና ድማ ንስኻ ትሪኦ፣ ንስኻ ትቕበሎ። ጾምን ጸሎትን ሱባኤን ግበረልና። ብሰላም ኣጀሚርካ ብሰላም ኣፈጽመና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ነቶም ኩሎም ብጸሎት ዘኩሩና ዝበሉና፣ ኣብ ሕማም ዘለዉ ኣስማቶም ንፈልጦም ዘይንፈልጦም፣ ንስኻ ንኹሎም ትፈልጦም ኢኻ እሞ፣ ኣብ ዘዘለውዎ ብዓይኒ ምሕረትካ ጠምተልና። ስቓዮም ኣቕልል፣ ሕማሞም ፈውስ፣ ስባሮም ጸግን፣ ኣብ ሓዘን ዘለዉ ጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና፣ ኣብ ጸበባ ንዘለዉ ድማ መሰረ ፍጠረሎም። ኩሎም ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና፣ ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ነፍሳተ አግብርቲከ ወአእማቲከ ገብረ ትንሳኤ ሃይለ ስላሴ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣሎና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኣብ ርሑቕ፣ ኣብ ቀረባ፣ ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ነዚ ናይ ምሸት ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ ኣብ እዝኒ እግዚኣብሔር ኣምላኽና ዝበጽሕ፣ በጺሑ ድማ ኣምላኽና ዝቕበሎ፣ ተቐቢሉ ድማ ሕቶና ዝምልስ፣ መዓት ዘቑርር፣ መገድና ዘቕንዕ ድማ ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 22 ካብ ፍቕዲ 47 ክሳብ 53 ኣንቢብና ነይርና። ደጊመ ከንብቦ እየ። ንሱ ክዛረብ ከሎ፣ እንሆ ብዙሕ ህዝቢ መጸ። ካብቶም 12 ይሁዳ ዝበሃል ድማ ቀቅድሚኡ ይኸይድ ነበረ። ንኢየሱስ እውን ክስዕሞ ቀረበ። ኢየሱስ ድማ፣ "በል ይሁዳ፣ ንወዲ ሰብ ዶ ብምስዓም ተትሕዞ ኣለኻ?" በሎ። እቶም ኣማእኺሎሞ ዘለዉ ኸኣ፣ እቲ ዝኾነ ምስ ረኣዩ፣ "ጐይታይ፣ ብሰይፊ ዶ ክንወቅዕ?" በልዎ። ሓደ ኻባታቶም ንባርያ ሊቀ ካህናት ወቒዑ የማነይቲ እዝኑ ቈረጾ። ኢየሱስ ከኣ፣ "ክሳዕ እዚ ይብጽሑ ሕደግዎም" ኢሉ መለሰሎም። እዝኑ ተንኪውን ኣሕወዮም። ኢየሱስ ነቶም ናብኡ ዝመጹ ሊቃውንቲ ካህናትን ሓለቓ ሓለውቲ ቤተ መቕደስን ዓበይትን ከም ናብ ከታርዶ ኣስያፍን ኣባትርን ሒዝኩም መጻኹም? ኣብ ቤተ መቕደስ ኩሉ መዓልቲ ምሳኻትኩም ነረ፣ ኣእዳውኩም እኳ ወስ ኣየበልኩምለይን። እዚኣ ግና ግዜኹምን ስልጣን ጸልማትን እያ በሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ እቐልል በለ። ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል። ከምዚ ካብዛ ዘንበብናያ ቁጽሪ 51 ከም ኣርእስቲ ተጠቂምና ክንዘራረብ ኢና እሞ ኣምላኽና ነተን ዘለዋና ውሱናት ደቓይቕ ኣነ ዘይኮነ ኣባይ ሓዲሩ እሱ ክዛረበና ከከምቲ ዘድልየና ገይሩ ድማ ክገንሓና፣ ክግስጸና፣ ክመኽረና፣ ኣነ ድማ ናቱ እምበር ናተይ ከይዛረብ ኣብ ጸሎትኩም ዘኩሩኒ። ኩልና ንእንሰምዕ ድማ ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። 51፣ ኢየሱስ ከኣ፣ "ክሳዕ እዚ ይብጽሑ ሕደግዎም" ኢሉ መለሰሎም። እዝኑ ተንኪዩ እውን ኣሕወዮ። እዝኑ ተንኪዩ እውን ኣሕወዮ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ክዛረብ ከሎ፣ ብዙሕ ህዝቢ መጸ እሞ፣ ካብቶም 12 ይሁዳ ዝበሃል ድማ ቀቅድሚኡ ይኸይድ ነበረ። ንኢየሱስ እውን ክስዕሞ ቀረበ። ምስዓም ናይ ፍቕሪ፣ ምስዓም ናይ ምፍታው መግለጺ እዩ። ይሁዳ ግና ንኻልእ እዩ ተጠቒምሉ። ንኽፍኣት፣ የሕሊፍካ ንምሃብ ብ30 ቅርሺ፣ እቲ ኣነ ዝስዕሞ ንሱ እዩ እሞ ኢሉ ነቶም 30 ቅርሺ ዝሃብዎ ብምስዓም ገይሩ ኣብ ኢዶም ከውድቖ ከም ምዃኑ እዩ። ነቲ ናይ ፍቕሪ ምስዓም ንጽልኢ ወይ ድማ ደም ንምፍሳስ ተጠቂሙሉ። ካብዚ ከምዚ የድሕነና። ጎይታ እንታይ ኢልዎ? በል ይሁዳ፣ ንወዲ ሰብ ዶ ብምስዓም ተትሕዞ ኣሎኻ በሎ። ወዲ ሰብ ዝብሎ ዘሎ ንመን እዩ? ንባዕሉ ንርእሱ እዩ ጎይታ። እቶም ኣማእኪሎሞ ዝነበሩ ንጎይታ ድማ እዚ ምስ ረኣዩ፣ ብሰይፊ ዶ ክንወቅዕ በልዎ። ክርስቶስ ዝተሓዝ ዘሎ፣ ክርስቶስ ኣብ ኢዶም ዝወድቕ ዘሎ ሰብ ስለ ዝሰኣነ፣ ሓይሊ ስለ ዘይብሉ፣ ስለ ዝደኸመ ኣይኮነን። እዞም ሰባት ግን ብሰይፊ ዶ ክንወቅዕ ንጎይታ ክዘርይሉ ማለት እዩ። ጎይታ ግን ዘራይ ኣይደልን እዩ። መላእኽቲ እዘዝዎ፣ ኩሎም መናፍስቲ ኣብ ኢዱ፣ ግን ብኡ ክሓልፍ ስለ ዘለዎ፣ ስለይ ስሌኹም ኢሉ ድማ ክቕበል ስለ ዘለዎ እቲ መከራ ኣይፈቐደሎምን። ሓደ ካብቶም ሴፍ ሒዙ ዝነበረ ግና ንባርያ ናይቲ ሽዑ ዝነበረ ሊቀ ካህናት ወቒዑ የማነይቲ ኢዱ ቆረጾ ብለና። ኣብቲ ካልእ ወንጌል እንተርኢናዮ፣ ጎይታ ንጴጥሮስ እንታይ ኢልዎ? ሴፍ ዘልዕሉ ብሰይፊ ክጠፍኦም እሞ፣ ሰይፍኻ እንታይ ግበሮ? ናብ ሰገብኡ ምለሶ ኢሉ። እዚ ድማ ብሴፍ ክወቕዑ፣ ብሴፍ ክጎድኡ ኣይተፈቕደሎምን። ግን ሓደ ካባታቶም እዝኑ፣ የማነይቲ እዝኑ ምስ ቆረጾ፣ ኢየሱስ እንታይ ኢሉ? ግደፍዎም፣ ክሳዕ ኣብዚ ይብጽሑ ኢሉ መለሰሎም እሞ፣ እዝኑ ተንክዩ ድማ ኣሕወዮ ብለና። ኣብቲ ካልኦት ወንጌል እንተ ደኣ ርኢና፣ እንታይ እዩ ዝብል? ንመን ኢኹም ትደልዩ ዘለኹም? ንኢየሱስ። ኣነ እየ ምስ በሎም፣ ጻሕ ኢሎም ከም ዝወደቑ እዩ ዝነግረና። እሞ ይብጽሑ ናብዚ፣ ይቕረቡ ናብዚ፣ ግደፍዎም ኢሉ እዝኑ ተንክዩ ኣሕወዮም። ኢየሱስ ድማ ደሓር ናብቶም ናብኡ ዝመጹ ሊቃውንቲ ካህናትን ሓለውቲ ቤተ መቕደስን ዓበይትን፣ እቶም ናብኡ ዝመጹ ሓለውቲ ቤተ መቕደስ፣ ሓላቆ ካህናት፣ ዓበይቲ እዮም ነይሮም። እንታይ ኢልዎም? ከም ከታረይን ዶ ኣስያፍን ኣባትርን ሒዝኩም መጻእኹም። እንታይ የድልየኩም ነሩ? ኣባትርን ሰይፍን። ኣብ ማእኸልኩም ኩሉ መዓልቲ ዶ ኣብ ቤተ መቕደስ ምሳኻትኩም እውዕል ኣይነበርኩን? ሓደ እኳ ኢዱ ዘለዓለለይ ኣይነበረን። እዛ ግዜ እዚኣ ግን እንታይ እያ? ግዜኹምን ግዜ ስልጣን ጸልማትን እያ። እዛ ግዜ እዚኣ ግና ግዜኹምን ግዜ ስልጣን ጸልማትን እያ። ነቶም ኩሎም ብጽልኢ፣ ብቕርሕንቲ፣ ብኣስያፍ፣ ብኣባትር ኣሎ ዝበሃል ሽዑ ኣጽዋር ሒዞም ዝመጽዎ ነቶም እዝኒ ዝቖረጹ፣ ነቶም ንጉድኣቱ ዝመጹ ዝተቖርጸ እዝኒ እዩ ተንክዩ ኣሕውይዎም። ሃዋርያ ቅዱስ ጳውሎስ ኣብ ሮሜ 12 ቁጽሪ 21፣ ነቲ እከይ ደኣ ብሰናይ ጌርካ ስዓሮ እምበር በቲ እከይ ኣይትስዓሮ። ወለድና እንታይ እዮም ዝብሉ? ገበረኒ ክገብሮሲ ዓዲ ነየጋብር ይብሉ። ነቶም ንኽፍኣቱ ዝመጹ ኣምላኽ ነቲ እከይ ብሰናይ፣ ነቲ ሕማቖም ድማ ብጽቡቕ ገይሩ እዩ። እሳቶም ኣስያፍን ኣባትርን ሒዞም መጺኦሞ፣ ንሱ ግና ነቲ እዝኑ ዝተቖርጸ ባርያ ሊቀ ካህናት ተንክዩ እዝኑ ኣሕወዮ ይብለና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኣብ መንጎና ክንደይ ኣባትር ኣሎ? ኣብ መንጎና ክንደይ ኣስያፍ ኣሎ? እቲ ኣብ መንጎና ዘሎ ኣባትር፣ እቲ ኣብ መንጎና ዘሎ ኣስያፍ፣ ሴፍ ጽልኢ፣ በትሪ ምፍልላይ፣ ሴፍ ትዕቢት፣ በትሪ ኣንነት፣ ሴፍ መን ከማይ፣ እዚ ኩሉ ሎሚ ድማ ኣሎ። ክንደይ ሰባት ብሰብ ህይወቶም ይስእኑ፣ ክንደይ ሰባት ድማ ብሰብ ይጉድኡ ኣለዉ። በዚ በቶም ኣስያፍን ኣባትርን ሒዞም ዝመጹ ብኣታቶም ከይንግረም። ሎሚ ናህና ሴፍ ይኸፍእ፣ ናህና ኣባትር እውን ይኸፍእ። ተዋጣውጦ ሴፍ፣ ተዋዛውዞ በትሪ ደይኮነ፣ ኣብ ውሽጥና በትሪ፣ ኣብ ውሽጢ ልብና ድማ ሴፍ፣ ነንሕድሕድና ንጓዳኣሉ፣ ንኣምላክ ክብሪ ዘይንህበሉ፣ ነንሕድሕድና ድማ ንሰሓሓበሉ ነገር እንተ ደኣ ሃልዩ፣ ካብዚኣቶም ብምንታይ ንፍለ? ክርስቶስ ንዝመተልና፣ ክርስቶስ ንዝተኣሰረልና፣ ክርስቶስ ዋጋ ንዝኸፈለልና፣ ኣብ ነንሓድሓድና እንተ ደኣ እዚ ኣልዩ፣ ካብቶም ንክርስቶስ ሴፍን ኣባትርን ሒዞም ዝኸድዎ፣ ካብኡ ክንፍለ ኣይንኽእልን ኢና። ሎሚ ግደፍ ብጽልኢ ዝመጸና ብፍቕሪ ክንቅበሎ፣ ግደፍ ንዝምርቐና ንዝረግመና እባ ክንምርቖሲ፣ ንዝመረቐና እንረግመሉ፣ ንዘፍቀረና እንጸልኣሉ፣ ሰናይ ንዝገበረልና ድማ እከይ እንገብረሉ ዘመን ኢና ዘለና። ከምኡ ኢና ድማ ደቂ ሰባት ዘሎና። ኣምላኽና ግና ነቲ እከይ ብሰናይ እዩ ስዒርዎ። ነቲ ክፉእ ብጽቡቕ እዩ ስዒርዎ። ነቲ ጽልኢ ድማ ብፍቕሪ እዩ ስዒርዎ። ነቲ እከይ ብሰናይ ጌርካ ሰዓሮ እምበር፣ ነቲ እከይሲ ብእከይ ኣይትስዓሮ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና ሎሚ ነነብስና ክንፍትሽ ይግብኣና። ሕማቕ ንዝገበረና እንታይ ንገብር ኣለና? እሱ ተሪፉ እዩ ሎሚ። ሰናይ ንዝገበረልና ኢና ሰናይ ምግባር ስኢንና። ኣምላኽና ግና ብግምጥልሹ እዩ ዝነግረና ዘሎ። ንዝረግሙኹም መርቑ፣ ንዝሰጉኹም ተቐበሉ፣ እከይ ንዝገብሩኹም ድማ ሰናይ ግበሩ። ኣርእዩና እዩ ድማ፣ ብቓል ጥራሕ ኣይኮነን ነጊርና። ነቲ እተዛረቦ ዝገብሮ፣ ነቲ ዝበሎ ድማ ኣብ ግብሪ ዘውዕሎ እዩ። እሞ ንሕና ድማ ንዕኡ ኢና እነምልኽ፣ ውሉዱ ኢና፣ ብስሙ ኢና ተኣኪብና ዘለና፣ ናቱ ኢና እሞ ግብሩ ክንገብር እግዚኣብሔር ንኹልና ይሓግዘና። በዚ ጾም እዚ ንእከይ ብእከይ ዘይኮነ ንእከይ ብሰናይ፣ ንጽልኢ ብጽልኢ ዘይኮነ ንጽልኢ ብፍቕሪ፣ ንቂም ብቂም ዘይኮነ ንቂም ብይቕረታ ክንስዕሮ ክንልውጦ እግዚኣብሔር ጸጉኡ የብዝሓልና። ኣብ ቀዳማይ መልእክቲ ጴጥሮስ እውን ምዕራፍ 3 ቁጽሪ 9፣ ምርቓ ምእንቲ ክትወርሱ ነዚ ጽዉዓት ኢኹም እሞ መርቑ ደኣ እምበር እኩይ ኣብ ክንዲ እኩይ ወይ ድማ ጸርፊ ኣብ ክንዲ ጸርፊ ኣይትምለሱ። ምስ ጸረፍዎ ዘይጸረፈ፣ መከራ ምስ ኣጽገብዎ ኣፉ ዘይከፈተ። እሞ ምርቓ ምእንቲ ክትወርሱ ነዚ ጽዉዓት ኢኹም። ኩልና ምርቓ ንኽንወርስ ኢና ተጸዊዕና። መጸዋዕታና ድማ ብቓል ኣይኮነን። መጸዋዕታና ብተወጃብነት ናይ ክርስቶስ እዩ። ኣብ መስቀል ብምዓል እዩ። ብደብዳቤ ኮይንናን ተጸዊዕና ወይ ተዓዲምና። ኣብ መስቀል ኮይኑ እዩ ረሃጹ እንዳጠንጠበ፣ ደሙ እናፈሰሰ፣ ገጹ እናተጸፍዐ፣ መርቑ ነዚ ጽዉዓት ኢኹም ዝብለና ዘሎ። እሞ መርቑ ደኣ እምበር እኩይ ኣብ ክንዲ እኩይ ወይስ ጸርፊ ኣብ ክንዲ ጸርፊ ኣይትምለሱ። ሎሚ ካብ ቃለይ ካብ ቃልኩም ጸርፊ ዶ ምርቓ? ተስፋ ዝህብ ዶ ዘጉሂ፣ ተስፋ ዘቑርጽ? ክብሪ ኣምላኽ ዝገልጽ ዶስ ዋላ እንታይ ካብ ኣፍና ይወጽእ ኣሎ? ጸርፊ ሓጢኣት እዩ ዝብለና ዘሎ። ኣብ ክንዲ ጸርፊ ጸርፊ ኣይትምለሱ። ክንጸርፍ ኣይተፈቕደናን። ተተጸረፍና ግና ስልማትና እዩ፣ ክብርና እዩ። ግደፍ ንሕና ክንደይ ክፍኣት ደሎና፣ እቲ ንጹህ ኣምላኽ እኳ ተጸሪፉ፣ ተጸሪፉ ጥራሕ ደይኮነ፣ ኣብ መስቀል ከም ወዲ ጤል ወዲ በጊዕ ተንጠልጢሉ እዩ። እቲ ንጽረፎ ጥራሕ ከምቲ ንጽረፎ ከይከውን ግብርና። እናመረቕና ተተረገምና፣ ሰናይ እናገበርና እኩይ ተተቐበልና፣ ጽቡቕ እናገበርና እናተዛረብና ተተጸረፍና፣ ዓስቢ ኣሎና። ኣብ ክንዲ ጸርፊ ጸርፊ ኣይትምለሱ። ሎሚ ንዝጸረፈካ ወይ ድማ ንዝረገመካ፣ መልሓሰይ ዶ ካብ መልሓስካ ሓጺሩ እዩ ተባሂሉ፣ ዕጽፊ ገርና ንጸርፊ ብጸርፊ እንምልሰሉ ዘመን እዩ ዘሎ። እሞ እዚ ቃል እዚ ሃዋርያ ጴጥሮስ ንዓና እዩ፣ ምርቓ ምእንቲ ክትወርሱ ነዚ ኢኹም ተጸዊዕኹም እሞ መርቑ እምበር እኩይ ኣብ ክንዲ እኩይ ወይ ጸርፊ ኣብ ክንዲ ጸርፊ ኣይትምለሱ። ምኽንያቱ ኣምላኽና ነቶም ኣስያፍን ኣባትርን ሒዞም ዝመጽዎ እዝኑ ንዝተቖርጸ ክሳዱ መሊስኩም ቁረጽዎ ኣይበለን። ነታ ዝተቖርጸት እዝኒ እዩ መሊሱ ናብ ነበረታ መሊሱ ከም ቀደማ ገይርዋ። ኣብ ምሳሌ ምዕራፍ 16 ቁጽሪ 32 እውን እንታይ እዩ ዝብለና? ንኹራ ደንጓይ ዝኾነ ካብ ጅግና ይበልጽ፣ ካብቲ ከተማ ዝሕዝ ከኣ መንፈሱ ዝገዝእ ይበልጽ ኢሉ። ንኹራ ደንጓይ ዝኾነ ሰብሲ ካብ ጅግና ይበልጽ እዩ። ምኽንያቱ ኮራይ እንድሕር ኮንካ ጸገም እዩ። ምስ ሰብ ክትላገብ ኣይትኽእል፣ ቁጡዕ ትኸውን፣ ተባኣሲ ትኸውን። እሞ ንኹራ ደንጓይ ዝኾነ ካብ ጅግና ይበልጽ እዩ። ካብቲ ንኸተማ ዝሕዝ ከኣ መንፈሱ ዝገዝእ ይበልጽ ኢሉ። መንፈስካ ምግዛእ ማለት ቀሊል ነገር ኣይኮነን። መንፈስካ ትገዝእ እንድሕር ኮንካ፣ ህይወትካ ትቋጻጸር ኣለኻ ማለት እዩ። ምኽንያቱ ንኸተማ ብወተሃደራት ጌርካ ክትሕልዋ ትኽእል ኢኻ። ብኣጽዋር ጌርካ ከቢብካ ክትሕልዋ ትኽእል ኢኻ። ካብቲ ንኸተማ ዝሕዝ መንፈሱ ዝገዝእ ይበልጽ። ሎሚ መንፈስና እንተ ንገዝእ፣ እዚ ኩሉ እንሪኦ ዘለና ኣይምረኣናን፣ እዚ ኩሉ እንኾኖ ዘለና ድማ ኣይምኾናን። ኩሉ ሰብ መንፈሱ ክገዝእ፣ ኩሉ ሰብ ድማ ነብሱ ክቋጻጸር፣ ክንቋጻጸር ኣይከኣልናን። ኣብ ወንጌል ዮሃንስ እውን ምዕራፍ 18 ቁጽሪ 8ን 9ን፣ "እቲ ካብዞም ዝሃብካኒ ሓደ እኳ ኣየጥፋእኹን" ዝበሎ ቃል ምእንቲ ክፍጸም፣ ኢየሱስ "ኣነ እየ ኢለኩም፣ ንዓይ ትደልዩ እንተኾንኩምሲ፣ ነዚኣቶም ይኺዱ፣ ሕደግዎም" ኢሉ መለሰሎም። እቶም ምስ ክርስቶስ ዝነበሩ ሓደ ኣብቲ ምሸት እቲ ወይ ድማ ሓደ ኣብቲ ለይቲ እቲ ዝተጎድአ ዝጠፍአ የለን። ካብዞም ዝሃብካኒ ሓደ እኳ ኣየጥፋእኹን ዝብል ጽሑፍ ስለ ዘሎ፣ ንሱ ምእንቲ ክፍጸም ድማ ካብቶም ናይ ክርስቶስ ሰዓብቲ ዝነበሩ፣ በቶም ንክርስቶስ ዝሓዝዎ ሓደ ነገር ጉድኣት፣ ሓደ ነገር ድማ ክፉእ ነገር ኣይበጽሖምን። ስለምንታይ? ካብቶም ዝሃብካኒ ሓደ እኳ ኣየጥፋእኹን ዝብል ቃል ስለ ዝነበረ፣ እሱ ድማ ክውን ክኸውን ስለ ዘለዎ፣ ኢየሱስ ኣነ እየ ኢለኩም ኣለኹ። ንዓይ ትደልዩኒ እንተኾንኩም፣ ነዚኣቶም ይኺዱ፣ ሕደግዎም ኢሉ መለሰሎም። ሎሚ ንዓና ደልዮም ዋላ ተመጺኦም ተኽኢልና፣ ኣነ ኣይኮንኩን ኢልና ንኻልእ ሓሊፍና እንህበሉ እዩ ግዜ። ኣምላኽና ግና ባዕሉ ኣነ እየ ኢለኩም፣ ነዚኣቶም ግደፍዎም፣ ሕደግዎም፣ ይኺዱ፣ ይመለሱ። ምኽንያቱ ካብቶም ዝሃብካኒ ንሓደ እኳ ኣየጥፋእኹን ዝብል ቃል ስለ ዘሎ፣ እሱ ድማ ክፍጸም ስለ ዘለዎ። ኣብ መዕጸዊ መልእኽትና ኣብ ቀዳመይቲ መልእክቲ ጴጥሮስ ምዕራፍ 2 ቁጽሪ 23፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ኸኣ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሐ። ስለ ቃሉ ኣምላኽና ምስጋና ይብጽሓዮ። ኣብ ክርስትና ኣብቲ ቅኑዕ መገዲ ምስ ኣምላኽ ብቓል ወንጌል ብመንፈስ ቅዱስ እናተመራሕና ንነብር እንተሊና፣ ጸርፊ ስልማትና እዩ። መከራ ድማ ሓጎስና እዩ። ምኽንያቱ ምስ ጸረፍዎ መሊሱ ዘይጸረፈ፣ እኳ ደኣ ክሕመ፣ ክጽረፍ፣ ብሓሶት ክምስክሩ ከለዉ ኩሎም እቲ ሹም ጲላጦስ ክሳዕ ዝግረምሲ፣ በዚ ኩሉ እናኸሰሱኻ፣ እዚ ኩሉ እናተዛረቡሲ፣ ገለ ዶ ሓንቲ ቃል ኣይትብልን ኢኻ ክብሎ ከሎ፣ ጲላጦስ ሓንቲ ቃል እኳ ኣይመለሰን። ስቕ ብምባሉ፣ ሓንቲ ቃል ብዘይምምላሱ ድማ መን ተገረመ? እቲ ሹም ክሳዕ ዝግረም ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እግዚኣብሔር ክልተ እዝኒ ሓደ ኣፍ ፈጢሩ፣ ሓንሳብ ክንዛረብ፣ ክልተ ግዜ ክንሰምዕ። ሎሚ ግና ንሕና እንታይ ኢና? ክልተ ኣፍን ሓንቲ እዝንን ኢና ሒዝና ዘለና። ክልተ ግዜ ንዛረብ፣ ተሓንሳእ ምስማዕ እውን ዝጨነቐና እዩ። ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ድማ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ኣየፈራርሐን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ቃል ኣምላኽ እንታይ እዩ ዝብለና? ምፍዳይ ሕነ ናተይ እዩ። ንሓደ ሕነ ክንፈዲ ንሕና ኣይተኣዘዝናን፣ ኣይተፈቕደናን። ነቶም ዝጸረፍዎ ከይጸረፈ፣ ነቶም መከራ ዘጽግብዎ ድማ ሕማቕ ከይተዛረበ ወይ ሓንቲ ከይበለ ነገሩ ነቲ ብቕንዕና ዝፈርድ የሕሊፉ ሃበ እምበር፣ ኣነ እኮ ከምዚ እየ ኢሉ ኣየፈራርሐን። ሎሚ ቁሩብ በዓል ስልጣን እንተኾይኑ እንታይ እዩ ምፍርራሕ? ዋላ ናይ ቀበሌ ሓላፊ እንተኾይኑ ነታ ከባቢኡ ሰጥ ለበጥ እዩ ዘብላ። ኩሉ ዝኽእል፣ ኩሉ ዝሓዘ፣ ኩሉ ዝገብር ግና ነገሩ ነቲ ብቕንዕና ዝፈርድ ኣሕሊፉ ሃበ እምበር ዘየፈራርሐ፣ እናጸረፍዎ ዘይተጻረፈ፣ መከራ እናኣጽገብዎ ከለዉ እውን ሓንቲ ዘይበለ፣ ዝያዳ እኳ ደኣ ንቑስሎም ዘነነ፣ እተቖርጸ እዝኖም ድማ ኣሕወየ። ኣምላኽና ነዚ እዩ ዝመስል። እሞ ንሕና ድማ ንጽልኢ ብጽልኢ፣ ንእከይ ብእከይ፣ ንጸርፊ ብጸርፊ ክንስዕር ወይ ድማ ክንምልስ ኣይተፈቕደናን። ኣምላኽና ከምኡ ኣይኮነን። ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ ኢሉ ሃዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 11 ቁጽሪ 1። እሞ ንኣምላኽና ክንመስል እግዚኣብሔር ይሓግዘና። እዝኑ ተንክዩ ኣሕወዮ። ኩሉ ነብስና ተንክዩ፣ ኩሉ ህዋሳትና ድማ ንኽብሪ ኣምላክ ክኸውን፣ ኢድ ኣምላኽ ንውሽጠይ፣ ንውሽጥኹም፣ ንዓይ፣ ንዓኹም ትተንክየና። ብኢድ ኣምላኽ ተተተንኪና፣ ብመንፈስ ኣምላኽ ድማ እንተ ደኣ ተመሪሕና፣ ተተጸረፍና ኣይክንጸርፍን፣ እከይ ተጋጠመና ድማ ብእከይ ኣይንስዕርን። እንታይ ደኣ? ነቲ ጸርፊ ብጸርፊ ዘይኮነ ብምርቓ፣ ነቲ እከይ ድማ ብእከይ ዘይኮነ ብሰናይ ክንስዕሮ ኢና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብቲ ገብርዎ ጸሎት ኩሉ እግዚኣብሔር ጽን ኢሉ ይስማዕኹም። ሰሚዕና ክንገብር፣ ገርና ድማ ክንጸድቕ እግዚኣብሔር ንኹልና ይሓግዘና። ብሩኽ ምሸት ይግበረልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። እግዚኣብሔር በሰማያት፣ ስብሐት ለእግዚአብሔር በሰማያት፣ ወሰላም በምድር ሥምረቱ ለሰብእ። ሃሌሉያ፣ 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 ኣሜን ሃሌሉያ። ሰላም በምድር ሥምረቱ ለሰብእ። ሃሌሉያ፣ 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 ኣሜን ሃሌሉያ። ስብሐት ለእግዚአብሔር በሰማያት፣ ስብሐት ለእግዚአብሔር በሰማያት፣ ወሰላም በምድር ሥምረቱ ለሰብእ። ሃሌሉያ፣ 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 ኣሜን ሃሌሉያ። ወሰላም በምድር ሥምረቱ ለሰብእ። ኣሜን። ሃሌሉያ፣ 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 ኣሜን ሃሌሉያ። ስብሐት ለእግዚአብሔር በሰማያት፣ ስብሐት ለእግዚአብሔር በሰማያት፣ ወሰላም በምድር ሥምረቱ ለሰብእ። ኣሜን። ሃሌሉያ፣ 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 ኣሜን ሃሌሉያ። ወሰላም በምድር ሥምረቱ ለሰብእ አሜን። ሃሌሉያ፣ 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 ኣሜን፣ ሃሌሉያ። ራእይ ሓንቲ መዝሙር። ሓንቲ መዝሙር። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን፣ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን፣ ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ፣ ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ፣ መፍቀሪ ሰብ ኢኺ ማእከል ለውሃት፣ ጠበቓ ጥቑዓት፣ ተስፋ ናይ ድኻታት፣ መፍቀሪ ሰብ ኢኺ ማእከል ለውሃት፣ ጠበቓ ጥቑዓት፣ ተስፋ ናይ ድኻታት። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ፣ ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን፣ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ካብ መዓት ናይ ሰዶም ናይ ጎሞራ፣ መድሓኒት ዝሓደገልና ይመስገን ጎይታና። ካብ መዓት ናይ ሰዶም ናይ ጎሞራ፣ መድሓኒት ዝሓደገልና ይመስገን ጎይታና። ክብርና ለምንልና፣ ለምንልና ናይ ኣምላኽ ኣደ፣ ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማኩባ፣ ኣእዳወይ እልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማኩባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ እንግሰካ። ራእይ ክብርን ምስጋናን ንኣምላኽ ይኹን። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ብዝማሬ መላእኽቲ እተሓጎስካ ዝማሬና ተሓጎሰልና። ጸሎትና፣ ምህልላና፣ ጾምና፣ ሱባኤና ድማ እስኻ እትሪኦ፣ እስኻ እትቕበሎ ግበረልና። ኣብ ኣእዛንካ በጺሑ፣ እስኻ ሰሚዕኻ ተቐቢልካ፣ መዓት ዘቑርር ምሕረት ዘውርድ፣ ኩሉ ኩነታትና ድማ ዝልውጥ ግበረልና። ከምቲ እዝኑ ተንኪኻ ተቖርጸት እዝኑ ዘጥዓኻዮ፣ ንዓና ድማ ኩሉ ነገር ካባኻ ዝፈልየና፣ ካባኻ ዝቖርጸና ነገር ኣምላኽና መሊስና ናባኻ ከም ንለግብ ግበረና። ቅዱስ እግዚኣብሔር ኣምላኽና፣ ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። እዚ ጾም እዚ ናብ ንስሓ፣ ናብ ቁርባን እንቐርበሉ ጾምን ጸሎትን ሱባኤን ግበረልና። ካብ ልምድን ባህልን ወጺእና፣ ብእምነት ተመሊእና፣ ብቅዱስ መንፈስካ ተመሪሕና፣ ዝጎደለና እንምልኣሉ፣ ተኣዘዝናዮ እንፍጽመሉ፣ ዘየማላእና ድማ እነማልኣሉ ጾምን ጸሎትን ሱባኤን ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ኣብ ሕማም ዘለዉ ኣስማቶም ትፈልጦም ኢኻ፣ ኣበይ ምህላዎም እውን ትፈልጦም ኢኻ እሞ፣ ንኹሎም ሕሙማን ከም ሓደ ሰብ ገርካ ክትፍውሶም ስልጣን ኣሎካ እሞ፣ ብዓይኒ ምሕረትካ ጠምተልና። ሕዙናን ኣጸናንዓልና፣ ጥሙያት ንስዓልና፣ ዕሩቓት ክደነልና። ኣብዛ ሰዓት እዚኣ ኣብ ጸልማት፣ ኣብ ስቓይ፣ ኣብ እህህታ፣ ኣብ መከራ ዘለዉ ብዙሓት ኣለዉ እሞ፣ ኣምላኽና ሓራ ኣውጽኣልና። እሱራት ፍትሓልና፣ ምሩኻት ነናብ ዓዶም ምለሰልና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም፣ ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ኩሉ ዝወለደ የሐጉሰልና። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ከምዚ ናብ ቤትካ ብደሓነ ሰላም ዘምጻኻና፣ ነናብ ቤትና ምምላስና ድማ ደሓንን ሰላምን ግበረልና። እሳተ ኣግብርቲከ ኣእማቲከ ገብረ ትንሳኤ ሃይለ ስላሴ፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ኣጸናንዓልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካልእ ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን አዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ብሩኽ ምሸት ግበረልና። እሞ ከምቲ ብሰንበት ዝሓበርናዮ ንጽባሕ ዓርቢ ናይ ኣቦና ኣቦይ ገብረ ትንሳኤ ፍትሓት ካብ 11 ክሳብ ሰዓት 1 ኣብዚ ኣብ ቤተ ክርስቲያንና ኣሎ እሞ ጥዕመና መጺና ነብሶም ይምሓር ክንብል ናይ ሽዑ ሰባት ግበረና። ንዖም መንግስተ ሰማይ፣ ንሕዙናን ድማ እግዚኣብሔር ምጽንናዕ ይሃብ።